بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا الإخلاص، وأن يحسن نياتنا وأعمالنا. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። ካብ ክታብ ሪያዱ ሳሊሒን ዝጀመርናዮ ምስ ክቡር ሓውና ሸኽ ኑር ሑሴን፣ ሎሚ እውን ብሓድሽ ትሕዝቶ ሓድሽ ኣርእስቲ ሒዝና መጺና ኣለና። ብመጀመርያ ሸኽ ኑር ሑሴን፣ እንቋዕ ደሓን መጻኹም። وعليكم السلام ورحمة الله وبركاته. እንኳዕ ደሓን ጸናሕኩም። حياكم الله وبارك الله فيك. ባረከላህ ፊክ ሸኽ ኑር ሑሴን። ኣልሓምዱሊላህ፣ ተውፊቕ ናይ ረቢ ስብሓነሁ ወተዓላ ኣብቲ ዝሓለፈ ኣገዳሲ ዝኾነ ኣሃምያ ናይ ዕልሚ ሰብ ክዕለም ከም ዘለዎ ኢልና፣ ማሻኣላህ፣ እቲ ኣቕሳም ልዕልሚ እውን ብዙሕ ምዃኑ ጠቒስና ኔርና ማለት እዩ። ሎሚ ድማ ኣገዳሲ ዝኾነ ባብ ናይ ኢኽላስ ክንዛረብ ኢና። ወሊዛሊክ ኢማም ነወዊ ኣወል ክታቦም ክጅምሩ ከለዉ ብኢኽላስ ጀሚሮም። ባቡል ኢኽላስ ወኢሕዳር ኣንያ ኢሎም። እዚ ኢኽላስ እዚ ኣገዳሲ እዩ። ናብ ረቢ ስብሓን ወተዓላ ንሰርሖ ስራሓትና ኩሉ ሊላህ ሊወጅሂላህ ኢልካ ክስራሕ ኣለዎ። ፈመን ካነ የርጁ ሊቃአ ረቢህ ፈልያዕመል ዓመለን ሳሊሓ ወላ ዩሽሪክ ብዕባደቲ ረቢሂ ኣሓዳ ኢሉ ረቡና ዓዘ ወጀል ኢኽላስ ዘለዎ ስራሕ እዩ ዝፈቱ። እሞ ብዛዕባ ኢኽላስ ብዛዕባኡ ኢና ሎመዓልቲ እንሻኣላህ ኣርእስትና፣ ኣብኡ መኽፈቲ ክትገብረልና። ባረከላሁ ፊክ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ብዙሕ ዑላማ ጥራይ ሸኽ ነወዊ ኣይኮነን፣ ሓታ ቡኻሪ እውን ኣወል ክታብ ናቱ ኣብ ኢኽላስ ያ ሰላም። እዮም ዝጅምሩ መብዛሕትኡ። ምኽንያቱ ንዕኦምን ነቲ ጣልበል ዕልምን ነቲ ዝሰምዕን የዘክርዎ። ያ ሰላም። ብደይ ኢኽላስ ሓንቲ ፋኢዳ ከም ዘየለ። ሓደ ሰብ ዝኾነ ተሰርሐ ድሕር ቁሩብ ናይ ነብሲ ኣላቶ ምእንታን ክስማዕ፣ ምእንታን ክፍቶ ናይ መኽሉቕ ተኾይና፣ እቲ ዓመል እንዳበለ እዩ ዝኸይድ። እንዳጎደለ እቲ ኣጅሪ ናቱ ሙምክን ኣብ ደይ ዝቕበለሉ ግዜ ከማን ይበጽሕ። ወጣብዓን ብዙሓት ሓታ ሰለፍ ወላ ሰሓባ ከይተረፉ ብጣዕሚ ረቢ ጥራይ ክቕበለሎም እዩ እቲ ነገር ንያ ተኣሽሙ ነይሮም። እቲ ናቶም ቀንዲ ዓላማ ዝነበረ፣ ድሌት ዝነበረ በዱንያ፣ ኣነሲ ረካዓቴን ረቢ ተቐቢሉለይ ተትፈልጥ ኢሎም ሰይድና ዓሊ። ወላ ካብዛ ዱንያስ ስብሓንላህ፣ ሞት መረጽኩ ነይረ፣ ኸላስ። لأنه إنما يتقبل الله نعم، من المتقين። ስለዚ እዚ ናይ ኢኽላስ ጉዳይ ብጣዕሚ ረቂቕ ነገር እዩ። ኩሉ ግዜ ክንዘኻኸረሉ ኣለና፣ ክንርስዖ የብልናን። ሓንሳብ እኮ ወዲ ሰብ ሰኣንቲ ዘይምዝካር፣ ሰኣን ቀፍላ፣ ብዙሕ እቲ ናይ ዲን ነገር ይጠፍኦ እሞ፣ ሽዑኡ ካልእ ድንያ ናትካ ኣብ ካልእ እንዳተቐየረ ኸይድ። ስለዚ እዚ ናይ ንያ ጉዳይ ከማን ኣድላይ ስለ ዝኾነ፣ ወላ እቲ ዕንዋን እሞ ረኣያ፣ ባብ ንያ፣ እሽ? ናም፣ ባብ ልእኽላስ ኢኽላስ ወኢሕዳር ንያ። እቲ ንያ ናትካስ እቲ ሙእሚን ካብቲ ንያ ምግባር ወላ ኣብ ናይ ሙምክን ዳሕራይ ይመጻና ንዛረቦ ንኸውን፣ ወላ ኣብቲ ናይ ዱንያ ነገር ድሕር ንያ ገይሩ እኮ እዩ ኣጅሪ ዘለዎ፣ ምሽቲ እቲ ናይ ኣኼራ። ኣይዋ። ስለዚ ኣወለን ክንፈልጦ ዘለና ኣዱንያን ኣኼራን ዝመልካ ጎይታ መን እዩ ድሕር ኢልና ኣላህ ስብሓነሁ ወተዓላ። ኩሉ ኣብ ኢዱ እዩ። ኣጅሪ ኣብ ኢዱ እዩ። እቲ ሓሰናት፣ እቲ ጀና ኣብ ኢዱ እዩ። እቲ ኸይር ኣብ ኢዱ እዩ። እቲ ርዝቂ ኣብ ኢዱ እዩ። ኩሉ እቲ ሓያ ወሞት ኣብ ኢዱ እዩ። ስለዚ ድሕር ፈሊጥና እቲ ሰብ ሓንቲ የብሉን። ሕጂ ንበሎ እስከ ሓደ ሰብ ንበሎ፣ ተሰዲቑ፣ ሚልዮን ተሰዲቑ፣ መስጊድ ገይሩ ወይ ከዓ ክሰግድ ከሎ ድዩ ወይ ክቐርእ ከሎ ሰብ ማሻኣላህ ኢሉ ንኢድዎ። ን100 ዓመት ተናኢዱ፣ ን1000 ዓመት ተናኢዱ። ላኪን ረቢ ተቐበለሉን። እንታይ ፋኢዳ ኣለዎ? ኸሳራ። ገዲፍዋ ክኸይድ እንድዩ። ኣዱንያ እንታይ ኣለዋ? ምስተቕበል የብላን። እዚ ክንሪኦ ኣለና ወላሂ። ወላ 100 ዓመት፣ ወላ 1000 ዓመት ተናኢድካ፣ ሰብ ዘኪሩካ፣ ሰብ ንፉዕ ኢሉካ፣ ሰብ ክእለት ኣለዎ ኢሉካ ጥቕሚ የብሉን ወላሂ። ላኪን ሰብ ወላ ሓንቲ ይበለካ። ድሕር መቕቡል ዒንደላህ ኮንካ፣ ወላሂ ኻላስ፣ ረቢ ድሕር ተቐቢሉልካ፣ እዛ ኣዱንያ ወላ ኣኺራን መሊካ። መሊካ ማለት እዩ። ወላሂ እዚ ንሕና ክንፈልጦ ዘለና፣ እዚ ኣወልቲ ኢኽላስ፣ ወላሂ ነዛ ነብስና ክንርሕማ ኣለና። ትዒብካ፣ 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 ድሕር ረቢ ዘይተቐበለልካ፣ የውመል ቅያማ፣ ሱብሓነላህ፣ ኻሲር። ኻስር። ያዕኒ ሙፍልስ፣ ሓንቲ ዘይብልካ። ያ ኣላህ። ንምንታይ? ብሰንኪ እንታይ? ሪያ። ሕጂ እወ ሪያ። ወላሂ፣ እዚ ካብዚ ክንወጽእስ ኣለና። ኣይዋ። እዚ ኢኽላስ ቀሊል ነገር ኣይኮነን። ኣወለን ኢሎም ዑላማ፣ እዚ ናይ ኢኽላስ ጉዳይ ፍርቂ ናይ ዲን ኢሎም። ኣብ ካልእ ኣሎ ኸኣ ሱሉስ ናይ ዲን እዩ። ሓደ ስልሲት ኢሎም። ኣብ ገለ ኸኣ ፍርቂ ናይ ዲን። ንምንታይ ፍርቂ ናይ ዲን ኢሎም? ኩሉ ረቢ ናትካ ክቕበለልካ ዒባዳ ናትካ ክልተ ነገር የድሊ። ኣስወቡሁ ወኣኽለሱሁ። ኣኽለሱሁ ኣስወቡሁ። ያ ሰላም፣ ያ ሰላም። ዕያድ ከምኡ ኢሉ ሸኽ ካብቶም ሰለፍ ዝነበረ ማለት እንታይ ኢሎሞ ኣኽለሱሁ ኣስወቡሁ? ሊነብልወኩም ኣዩኩም ኣሕሰና፣ እዚኣ ክፍስራ ከሎ፣ ኣዩኩም ኣሕሰኑ ዓመላ፣ እንታይ ኣሕሰን ዓመል ኢሎሞ? ኣኽለሱሁ ወኣስወቡሁ ኢልዎም። እንታይ ማለት እዩ? እቲ ረቢ ኩሉ ዓመል ናትካ ድደልዮ ካባና፣ ካብ ድኾነ ባሪኡ ድደልዮ፣ ረቢ ክቕበሎ ሓንቲ ሊላህ ኢልካ ክትገብሮ ኣለካ። ካልኣይቲ ኸ፣ እቲ ሊላህ ኢልካ ክትገብር ከለኻ፣ ሰዋብ ክኸውን፣ ዓላ ሱነት ዓላ ሱነት ረሱል ክኸውን ኣለዎ። ያ ሰላም። እዚአን ክልቲአን እንድሕር ደይኮና፣ ረቢ ኣይቅበሎን እዩ። ኣይ፣ ኣይቅበሎን እዩ። ኣወለን፣ ሓንቲ ናይ ዱንያ ሓንቲ ንደሊ ኢና። ላ ገንዘብ ኣይኮነ፣ ወላ ሰብ ክብለና ኣይኮነ። ኣሃመ ሸይ ላ ኑሪዱ ሚንኩም ጀዛኣን ወላ ጀዛኣን ወላ ሽኩራ። እዚኣ ሓንቲ ክትከውን ኣለዋ። ኣነ ሊላህ ሓንቲ እዚኣ። ካልኣይቲ ኸ፣ እቲ ዒባዳ ሊላህ ትገብሮ ኸኣ፣ ከምቲ ረቢ ዝደልዮ፣ ከምታ መገዲ ናይ ረሱል እዩ ዝደልያ። ያ ሰላም። ከምታ ሱነት ናይ ረሱል ክንገብራ ኣለና። ናዓም፣ ናዓም። ጠይብ፣ እዚአን ክልቲአን። ሕጂ ኣብ ዓመል ኢሎም ኸኣ ኣብ ኣርባዕተ ይምቀል። ረቢ ስብሓነሁ ወተዓላ ኣብ ኣርባዕተ ዓይነት ስራሕ ኣሎ። ኣይዋ። ሓደ ስራሕ ኣሎ፣ ዒባዳ ይገብር። መራ ይጽዕር ኣብቲ ዒባዳ። ላኪን ላ ኢኽላስ የብሉ ወላ ሙታበዓ የብሉ። እዚ ሓደ እዩ። ስእሉ ኣብ ጥራይ ጎልጎል ኮይኑ ማለት እዩ። መራ ይጽዕር እኮ ኢለ ኢልዎ እንታይ እታ። ሓታ ሰይድና ሓንቲ መዓልቲ ሰይድና ዑመር በኽዮም። ሓደ ምስ ረኣይዎ። ንምንታይ በኽዮም? እንታይ እያ ትብል እታ ኣብ ኩፍሪ ዝነበረ ሰብ ማለት እዩ። እወ፣ ይጽዕር እኮ እዩ ዘሎ። ዓሚለቱን ናሲባ። ተስላ ናራ። እቲ ዝጽዕር እኮ እዩ ዘሎ። ይትዕብ እኮ እዩ፣ ላኪን መዋሕድ ኣይኮነን። ካብ የሁዲ፣ እወ፣ ካብ የሁዲ፣ ካብ ነሳራ፣ ካብዞም ቁቡር ዝዓብዱ ገለ ምስ ረኣየ እዩ። ፈበኽዩ። ብኽልቲኡ ከሲሩ። ይጽዕር ኣሎ፣ ኣይድቅስ፣ ለይቲ ቀትሪ ይጸውም። ግጥዕጥዕጥዕ ኢሉ ንዒባዳ ክገብር። ላኪን ላ ሊላህ ኣይኮነ? ላ ምእንቲ ሊላህ ኣይኮነ፣ ኢኽላስ ተውሒድ የብሉ፣ ወላ ኸኣ ምትባዕ ረሱል የብሉ። ስብሓንላህ። እዚ ክሳራ፣ ዓቢ ክሳራ፣ ሓንቲ እዚኣ። ካልኣይቲ ኸኣ ኢሎም ምምክን ኢኽላስ ይህልዎ። ሊላህ ኢሉ ገብሮ፣ መራ ይጽዕር እዩ። ረኣዩለይ ገለመለ የብሉን። ኣይዋ። ላኪን ሙታብዓ የብሉን። ብመንገዲ ናይ ረሱል ኣይኮነን። ኣይኮነን ዝኸይድ። ኣይዋ። ባዕሉ ምሂዙ ገለመለታት ይወሳስኽ እቲ ዒባዳ። ኣይዋ። ስቕ ኢሉ ያዕኒ ወሳስኽ። ኣይዋ። ድሕር ጠሪቅ ናይ ረሱል ዘይዓበድካ ኸኣ ረቢ ኣይቅበላን። ኣይዋ። ዓቐን ኣለዎ እቲ ዒባዳ ስኒ። ኩሉ ዓቐን በታ ኣለዎ። ሸርዒ ኢኻ ትከይድ ኣይዋ፣ ዘለካ። ኣይዋ፣ ነዓም። ኣይዋ። ንምንታይ ድዮም ሕጂ እቶም ረሱል ሰለላሁ ዐለይሂ ወሰለም ሰለስተ ምስ ሸባብ መጺኦሞ? ኣይዋ። ኣነ ክጸውም እየ ክሉ ግዜ፣ እቲ ሓደ ክሰግድ እየ ሙሉእ ለይቲ፣ እቲ ሓደ ኸኣ ኣይምርዓውን እየ ኢሉ። ኣይዋ። ጽቡቕ እንድዮም ደልዮም። ኣይዋ። ዒባዳ ጥራሕ ክገብሩ ደልዮም። እወ፣ ወላኪን መን ረቂበ ዓን ሱነቲ ፈለይሰ ሚኒ። ኣጅሪ የብልኩምን ኢልዎ። ቀሊል ኣይኮነን። ናም፣ ናም። ስለዚ ሓደ መራ ዒባዳ ኢኽላስ ኣለዎ፣ ላኪን ሙታባዓ የብሉን። እዚ ኸኣ ክሳራ እዩ ዘሎ። ክሳራ። ሳልሳይ ከ፣ ሱብሓነላህ፣ ኢኽላስ የብሉን። ላኪን ሙታባዓ ኣለዎ። ሱና ተረኣኸዮ፣ ኩሉ እዚኣ ሱና እንድያ፣ እዚኣ ሱና ይብል። ኩላ በታ መንገዲ ኸይዳ ኣሎ። ይኸይድ ኣሎ። በስ ረኣዩለይ፣ ስምዑለይ። ስምዑለይ። ከኣ እዚ ኸኣ ሊላህ ዝበሃል የብሉን። ያ ኣላህ። እታ ሙጥሉብ እንታይ እያ? እታ ሙጥሉብ እንታይ እያ? እታ ራብዐይቲ ማለት እያ። ራብዐይቲ ማለት እዩ። ኣይዋ። ከመይ ኢሉ ኣወለን ሊላህ ክኸውን እቲ ዒባዳ ናትና? ዳሕራይ ድሕሪ ሊላህ ኮይኑ ኸኣ ካልኣይ ከኣ እንታይ ክኸውን? ከምታ መገዲ ናይ ረሱል ክኸውን። ያ ሰላም፣ ያ ሰላም። እዚ እኽላስ ከምዚ ዝበልካዮ ዓጂብ እዩ። እንታይ ኢልካ ማለትሲ ረቃቕ እያ። ሓታ እንታይ ይብሉ ዑለማ፣ ላ መላኢካ ከማን ክስጅል ኣይክእልን እዩ። ናም። ሊኣኑ በይነክ ወበይነ ላህ ደላ ማለት እዩ። እዛ በይነክ ወበይነ ላህ ደላ ዓባይ ገመድ እያ፣ ናብ ረቢ ተብጽሓ። ነዚኣ ግን እንታይ እያ ትቆርጻ፣ ተባላሽዋ? ጽቡቕ እንዳሰራሕካ እንከለኻ ርያእ። ናም። ክርእዩለይ፣ ክሰምዑለይ፣ ተተዛረበ፣ ክስምዓሉ፣ ማሻኣላህ እገለ ደኣ ክብልዎ ደሊ፣ ተሃበ ድማ እገለ ደኣ ወሃባይ እንዲ ክብልዎ ደሊ። እቲ ልቡ ስኒ፣ ሕጂ ብቲ ግዳማዊ እኮ ጽቡቕ እዩ ዘሎ። እታ ልቢ ግን ተባላሽያ። ናም። ጥራሕ ናብ ሰብ ክርእዩለይን ክሰምዑለይን ስለ ዝኾነ ስራሕካ የበላሹ። ስለዚ ሸርጢ እዩ ማለት እዩ። ሳሕ፣ እዚ ሽሩጥ እዩ። ኣይዋ። ዳሕራይ ከኣ እንታይ ድዮም ኢሎም? ክልተ ኢሎም ከኣ፣ እተን ክልተ። እቲ ኢኽላስ ኢሎሞ ናይ ውሽጢ ዓመል እዩ። ናይ ውሽጢ እዩ። ረቢ ጥራይ ዝፈልጦ። እቲ ኢትባዕከ ናይ ደገ ኢሎም። ናይ ደገ። ኩሉ ዒባዳ ናይ ደገ ንገብሮ ከምቲ ናይ መገዲ ረሱል። ኣማ ናይ ውሽጢ ዒባዳ፣ ብዙሕ ዒባዳ ናይ ውሽጢ፣ ናይ ቀልቢ ማለት እዩ። ያ ሰላም። ናይ ውሽጢ ክንብል ከለና ናይ ቀልቢ። ኢኽላስ ዘለዎ ተውሒድ ክህልወካ ኣለዎ። ኢራዳ ማለት እኮ ኢራዳ ቀልቢ እያ። እታ ልብኻስ እንታይ ትደሊ? ወጅህላህ ድያ ትደሊ? ወላ ካሊእ እያ ትደሊ? ናይ ነብሲ ኣለዋ። ክትስማዕ፣ ረኣዩለይ፣ ስምዑለይ ኣለዋ። ሱብሓነላህ። እዚ ናይ ውሽጢ እዩ። ጠብዓን ናይ ውሽጢ ብዙሕ ኣሎ። ኣልኾፍ፣ ረቢ ዝፈትዎ ኾፍ ኣሎ፣ ኸሽያ። ኣልመሓባ ናይ ረቢ ኣሎ። ኣተቕዋ ኣሎ። ኣተወኩል ኣሎ። ኣረጃ ኣሎ። ኣልኢናባ ኣሎ። ብዙሕ ናይ ቀልቢ ዘሎ። ያ ሰላም። ሓታ ረቢ ዘይፈትዎ ናይ ቀልቢ ስራሕ ብዙሕ ኣሎ። ያ ኣላህ። ኣልሓሰድ፣ ኣልቂል፣ ብዙሕ ነገር ከማን ሽርክታት ትኸውን። ናይ ልቢ እዘን ብዙሕ እዩ ዘሎ። ወ ርያኡ ኣሎ፣ ይስምዑ፣ ኩሉ እዚ ናይ ቀልቢ እዩ። ፍሕጂ ኢሎም ንምንታይ ኣብ ክልተ መቒሎምዎ እቲ ዲን? እቲ ኣሳስ ናይ ቀልቢ እዩ። ኣይዋ። እዚ ኢኽላስ ማለት እዩ። እቲ ደገኸ ሱና። ናይ ደገ ክንገብር ከለና ኩሉ ዒባዳ ኸኣ ከማን ንገብር፣ ከምታ ናይ ገባብ ናይ ረሱል ንገብር። ያ ሰላም። እዚ ሕጂ እቲ ዲን ኣብ ክልተ መቒሎሞ። ግዳማዊ እቲ ብቕርጺ ዝረኣይ ማለት እዩ። እወ፣ እወ፣ ኣይዋ። ሱና ናይ ረሱል ክኸውን ኣለዎ። ናዓም። እንተሰገድካ መሰለን መቕሪብ ክሰግድ ደሊኻ ደሓን ድኻም የብለይን ኢልካ ኣርባዕተ ተሰጊድካየን ተባላሽያ ኣላ ማለት እዩ። ኣይዋ። እወ፣ ነባላሽ። ፈጅሪ ተሲእናስ እንታይ ኣለዎ ካብ ረክዓተይን ንሰግድሲ ኣርባዕተ ረክዓ ክንገብሮ ኢና ትብል። እወ። ሕጂ ኣርባዕተ ተጌርካዮ ተባላሽዩ። ተባላሽዩ ኣሎ። ኣይዋ። ንምንታይ እቲ ናይ ደገ ከምቲ በርዱ ኣለዎ ዓደድ ናቱ እቲ ኬፍያ ድዩ ኩሉ ከም ናይ ረሱል ክኸውን ኣለዎ። ወላ ኣብ ተሳቢሕ እውን ወላ ኣብ ኣዝካር ከማን። ኩሉ ነገር። ሕጂ ሱብሓነላህ፣ ሱብሓነላህ ሰለስተ ግዜ፣ 33 ንብል። ወላሂ ረቢ ክፈትወለይሲ መሚእቲ ክገብረን እየ ድሕሪ ሰላት። እወ። ተይልካ እውን ተባላሽዋ ኣላ። ወኩሉ ሙቀየድ ኣለዎ፣ ሙጥለቅ ኣለዎ። ያ ሰላም። ወሙጥለቅ ኣሎ፣ እዚ መፍቱሕ ዝኾነ ድሌትካ ኣዝካር ጠጠው ዘይትብል። በልካ፣ ስቕ ኢልካ ተበልካ። ኣይዋ። ላኪን ሙቀየድ እንታይ ማለት እዩ? ካላስ እቲ ቁጽሪ ናቱ ፍሉጥ፣ ረሱል ዝገበረን ከምዚኣ ግበርዎን። በል ገለ ገለ ኣልፋዝ ኣሎ፣ በዚ ኣልፋዝ በዚኣ ብሉ። ኣይዋ። ካልእ ከይትብሉ። ሕጂ መሰለን ድሕር ትዝክር ኮንካ፣ እቲ ሰላት ኣኽር ክትድቅስ ከለኻ ትብሎ ነገር፣ ኣመንቱ ቢኪታቢካ ለዚ ኣንዘልተ ወቢነቢይካ ለዚ ኣርሰልተ እያ። ሕጂ እቲ ሰሓቢ ብል ክክርራ ደልየሲ ነዋሕታ ዱዓ ኣነ ኣኸሪ ዘኪረያ ግዜ ከይንወስድ ኢለ እየ። እቲ ሰሓቢ ክክርረሉ ኢለ ይብል ነይረ። ኣመንቱ ቢኪታቢካ ለዚ ኣንዘልት ወቢረሱሊካ ለዚ ላ ኢሎሞ ረሱል። ሹፍ። በል ዓለመኒ ረቢ ቢነቢዩክ። ሓታ እቲ ኣልፋዝ። ኣይዋ፣ ተቅዲም ወተእኺር ከይተረፈ። ወ ኩሉ ነገር ነቢ በደል ነቢ ረሱል ኢልዋ። ላ ረሱል ኣይኮነትን፣ ነቢ እያ ኢልዎ። ኣይዋ። ነቢ ኣብዛ ዱዓ እዚኣ ነቢ እያ። ሹፍ እሞ እዚ ከምዚ ክሳብ ከምዚ እቲ ጥንቃቐ የድልየካ ከምቲ ናይ ረቢ። ዳሕራይ እቲ ክልተ ዘበልዎ ብክልተ ዝመቐልዎ እቲ ዲን በዚ ምኽንያት እዩ። እቲ ናይ ቅቡል ሽሩጥ ናይ ቅቡል ኢኽላስን ሙታብዓን። እቲ ኢኽላስ ሊላህ ክኸውን ኣለዎ። መገዲ ናይ ረሱል ክንክተል ኣለና። ረቢ ክቕበለልና፣ ብኻልእ ኣይቅበለልናን እዩ ካብዚኤን ተስሒትና። ሕራይ ሰለስተ ዝመቐልዎ ኸ? ሰለስተ ዝመቐልዎ ኣስለን ዲን ኣብ ሰለስተ እዩ ዝምቀል ኢሉ። ናይ ቀልቢ ኣዕማል ዲን ኣዕማል ናይ ቀልቢ ኣሎ፣ ኣዕማል ከኣ ሱሉስ ኢሎም፣ እቶም ሱሉስ ዝበልዎ ኣዕማል ናይ ዲን ኣብ ሰለስተ ምቅል ኢሎም። ሓደ ኣዕማል ናይ ቀልቢ ኣሎ፣ ካልኣይ ኣዕማል ናይ ልሳን ኣሎ፣ ሳልሳይ ከኣ ኣዕማል ናይ ጀዋርሕ ኣሎ፣ ናይ ኣካላት ኣሎ። ሕጂ ብኸምኡ መቒሎሞ። ሕጂ ናይ ቀልብና ንብሎ እዕቲቃድ፣ ኩሉ እዕቲቃድ እቲ ረቢ ዝደልዮ ክንነብል ኣለና። ረቢ ሳሊሒን ፍተው ኢልና ሳሊሒን ንፈቱ። ረቢ ሙእሚኒን ፍተው ኢልና ሙእሚኒን ንፈቱ። ኣንብያ እቶም ሩሱል ፍተው ተኸተሉ ኢልና። ካልኣይ ከማን እዚ ቁርኣን ከላመላህ ኢሉና፣ እዕቲቃድ ከላመላህ። ሸክ ክህልወና የብሉን። ጥርጣር ክህልወና የብሉን። የቂን ክህልዋ ኣለዎ። የቂን ክህልወና ኣለዎ። ኩሉ እዚ ኣዕማል ኣልቁሉብ። ኣይዋ፣ ኩሉ እዚ ተቕዋ ክህልወና ኣለዎ። ሓታ ማለት ሲ እዕቲቃድ ክህልወና ኣለዎ። ጀካ እስልምና ካልእ መገዲ እውን ካልእ ጽቡቕ ኣሎ ክንብል የብልናን። ከምኡ እዕቲቃድ ክህልወና የብሉን። ካልእ ዲን እውን ደሓን እኮ እዩ ገለ ክንብል የብልናን። እዚ ኩሉ እዕቲቃድ እዩ፣ ናይ ቀልቢ እዩ። ኣብ ልቢ እያ ደላ። ኣብ ልቢ እያ ደላ። ዝኾነ ናይ ካብ ረብን ረሱልን ዝመጸ ጥርጣረ ክህልወና እያ። ንእሽተ ጥርጣረ ተልይዋ ምሽክላ እያ። ነቲ ኢማንካ ድምር እዩ ዘብሎ፣ ኣፍርስ እዩ ዘብሎ። ለም የርታቡ ኢልዎም። ኣይዋ፣ ثم ጥርጣረ እስኪ እንደዚኣ ዘይብላ ሸክ ክህልወካ የብሉ። ኩሉ ናይ ረቢ ዝመጽ ሓቂ ምዃኑ ጥርጣረ ክህልወና። እዚ ሕጂ ኩሉ ናይ ቀልቢ እዩ። ጠይብ፣ ሓታ እቲ እኽላስ ሕጂ ናይ ምንታይ? ናይ ቀልቢ እዩ። ጠይብ፣ ናይ ልሳንከ? ናይ ልሳን ከኣ ብዙሕ ኣሎ። ሓደ ሰብ ኣስልምና ክኣቱ የደልየ ኢልካ። ኣወል ትብሎ እንታይ ኢኻ ትብሎ? ቁል ኣሽሃዱ ኣን ላ ኢላሃ። ላ እሳስ ኣይብላን እየ ተይሉካ፣ ደሓን ሰላትኩም ደስ ኢሉኒ ኣሎ፣ ክጸውም እየ ተይሉካ፣ ላ እዚኣ ክትብላ ኣለካ። ሸሃደቴን ክትብላ ሸሃደቴን ክትብላ ኣለካ፣ ክትብሎ ኣለካ። ሓቀይ እንዴ? ሸሃደቴን ኣሎ። ሹፍ፣ ብመልሓስ ድብል ማለት እዩ። ክንደይ ኣስካር ኣሎ ረቢ ዝፈትዎ፣ ሱብሓነላህ ወልሓምዱሊላህ ወላ ቅራኣቱል ቁርኣን ድዩ? ወክንደይ ኣሎ ዱዓ ምግባር ድዩ? ነዚ ናይ ታእሽሙ እዩ። ተውሒድ ምግባር ድዩ? ዳዕዋ ምግባር ድዩ? እዚ ኩሉ ብመልሓስ ረቢ ዝፈትዎ እዩ። ومن كان آخر كلامه ولا إله إلا دخل الجنة። يا سلام። قول، حتى قولوا آمنا። ብመልሓስ ዝብል ኣሎ። قول الحق ማለት እዩ። ኢዘን ሓታ እቲ ኣዝካር ከማነይሲ ክትብሎ ኣለካ ማለት እዩ። ስቕ ኢሉ ኣፉ ከየንቀሳቕሰ ስቕ ተይሉ ስኒ ዚክር ኣይበሃልን እዩ። ኣይበሃልን እዩ። ዳሕራይ ከምኡ ጥራይ ዘይኮነ፣ ብልሳን ከማን ካብ ዲን ደውጻካ ኣሎ ከይተፈለጠካ። ያ ኣላህ። እስትህዛእ ብረቢ ክትጻወት ክትላግጽ ኣሎ ብረቢ የለን። ወላ እቲ ገይር ሙእሚን ሲ ብረቢ ላግጻ የለን። ብረሱል ላግጻ የለን፣ ብቁርኣን ላግጻ የለን። እዚ ሓታ ኣብ ኩፍሪ የእትወካ እዩ። قل أبالله وآياته ورسوله كنتم تستهزئون قد كفرتم بعد إيمانكم። ብመልሓስ ዝመጽእ ብመልሓስ ዝመጽእ እዩ። ሕጂ ብመልሓስ፣ لقد قالوا كلمة الكفر። ያ ኣላህ። ብመልሓስ ዝመጽእ ከኣ ክንደይ ነገር ኣሎ። ሕጂ ሲ በዚ ብመልሓስካ ብንብሎ ነገራት ረቢ ዝፈትዎ፣ قولوا للناس حسنا፣ ጽቡቕ ዘረባ፣ ጽቡቕ ዘረባ፣ كلمة طيبة صدقة። من كان يؤمن بالله واليوم وليقل خير أو ليصمت። እዚ ኩሉ ሕጂ ብመልሓስ ዒባዳ ማለት ረቢ ዝደልዮ። طيب، لا يزال لسانك رطبا بذكر الله። طيب፣ ካልኣይ ከኣ ብኣካላትና ንብሎ ከኣ ኣሎ፣ ንገብሮ ኣዋምር ኣሎ፣ ትእዛዝ ናይ ረቢ ዝበለና። ሕጂ ከም ምንታይ ናይ ኣካላትና ከም ሰላት መሳሊ፣ ዑምራ ምኻድ፣ ጠዋፍ ድዩ፣ ሳዒ ድዩ፣ كذلك حتى ذبيحة ክትሓርድ ከለኻ፣ لله። أيوه، قل إن صلاتي ونسكي ومحياي لله رب العالمين። ሕጂ ብኸምኡ ከኣ ኣብዚ እቲ ኢኽላስ ስሉስ ኣቢሎሞ ማለት እዩ። ስለዚ ድሕር ርኢናዮ እዚ ናይ ኢኽላስ ጉዳይ፣ ምምክን ኢሎም ዑላማ ሓደ ሰብ ንእሽተይ ወላ ስራሕ ተሰርሐ ድሕር መራ ኢኽላስ ዘለዎ ኮይኑ፣ ሊላህ ተኾይኑ፣ ሙኽሊስ ተኾይኑ፣ ربما تعظمه النية። ብሰበብ ወላ ሰቒር ይኹን። ላኪን ወላ ንእሽቶ ተኾነ تعظمه ዓዚም፣ ዓብዪ ከቢድ ትገብሮ ብሰንኪ ንያ ናትካ። ربما عمل كبير وجليل تصغره النية። أيوه። ንእሽተይ ዝገበርካ ንምንታይ ረሱል صلى الله عليه وسلم ኢሎሞ፣ اتق الله ولو بشق፣ ወላ ፍርቂ ተምሪ ትኹን ድሕሪ ኢኽላስ ኣለዋ፣ እዚኣ ረቢ ጀና ተእትወካ። أهم شيء قبول ናይ ሓዘን ዝበዝሐ ይኾን። ላኪን መላይን መላይን መሳጊድ ጌርካ፣ መላይን መላይን ሂብካ፣ ላኪን ግበሩለይ፣ ረኣዩለይ፣ ኣብ ጋዜጣ ትወጽእ፣ ኣብ ቴሌቪዝዮን ገይረ፣ ከምዚ ገይረ ትብል፣ ሰብ ይንእደካ፣ እንታይ ድሕር ረቢ ዘይተቐበለልካ እሽ ፋኢዳ? ስለዚ እንታይ ትኸውን? እቲ ዓዚም ዝነበረ ስራሕሲ ብሰንኪ ንያ ሰቒር ኮይኑ። نعم። تسبق الدينار ኢሎም፣ ሱብሓነላህ፣ ብዙሕ ሓዲስ ኣሎ። حتى ረሱል صلى الله عليه وسلم ኢሎምና፣ أول من تفتح بهم نار جهنم። እቶም መጀመርያ ጀሃነም ዝኣትዉ ብስኦም እያ ትፍታሕ፣ ብኦም እያ ትእጎድ፣ ብኦም ትጅምር። መን እዮም እዚኦም ሕጂ? ኢኽላስ ዘይነበሮም እዮም። ኢኽላስ ጥራይ እምበር ከምኦም ድበልጽ ስራሕ ዝሰርሐ የለን። ካብኦም ድበልጽ ስራሕ ተራእዩ ይፈልጥን። ብላይ ሓደ ሲ ለይትን መዓልትን ዓልም ኮይኑ ቁርኣን ፍስር፣ ሓዲስ ዝሓፈዘ፣ ኩሉ እንታይ እሞ ክትብሎ፣ ብቋንቋ ድዩ፣ ብሽዕር ድዩ፣ ብፍቕህ ድዩ፣ ብኩሉ ረቢ ሂብዎ። ምኻሕራይ ከምኡ ጥራይ ደይኮነ፣ ለይትን መዓልትን መላይን ሰብ የህዲ ምምክን። የህዲ። ብሰንኩ ሃድዮም፣ ብሰንኩ በኽዩ ነይሮም፣ ብሰንኩ ተዓሊሞም፣ ብሰንኩ፣ ላኪን ንሱ እቲ ንያ ናቱ ረቢ እዩ ዝፈልጦ። ሊላህ ኣይነበረን። ሱብሓነላህ። ተባላሽያ ኩላ። حتى يوم القيامة ረቢ ይብሎ፣ ماذا فعلت يا عبد ይብሎ፣ እንታይ ጌርካ ኣብ ኣዱንያ? والله ይብሎ፣ والله لقد علمت عبادك ما من الخير إلا علمتهم عبادك። ከም መላይን ከምዚ ኢሎም ሃድዮም ብሰንከይ። ረበና እንታይ ይብሎ? كذبت። ምኽንያቱ مطلع القلب። ናይ ንያ ጎይታ ደይ ኩሉ ዝፈልጦ። ሓንቲ ኣይስወሮን እዩ ንጎይታ። بل كذبت إنما فعلته لكي يقال لك عالم። ዓልም ክትበሃል ኢኻ እዚ ኩሉ ትገብር ነርካ። ተባሂሉ ድማ ወኸማን ተባሂልካ፣ ወሲድካዮ፣ ኣብ ኣዱንያ ወሲድካዮ ኢኻ። ኣባና ይብልካ። ሓንቲ ኣብ ረቢ ይብልካ። ሱብሓነላህ። ولذلك እዚ ናይ እኽላስ ጉዳይ፣ እዛ ናይ ሊላህ ኢልካ ክስራሕ ኣለዎ፣ ኣዕማልና ካልስ ክኸውን ኣለዎ ስኒ፣ ዓብይ ነገር ስለ ዝኾነ፣ ሓታ ኢማም እብን ልቀይም እንታይ ኢሎም? بحر لا ساحل له ኢሉ። እንታይ ማለት እዩ? ደንደስ ዘይብሉ ባሕሪ እዩ። ኣብኡ ኣቲኻ ስኒ ክትወፅእ ዲኻ ኣይትወፅን ስኒ ኣይትፈልጥን ኢኻ። ወሊዛሊክ እቶም ቀዳሞት ዝነበሩ እንታይ ደፍርሖም ነይሩ፣ እንታይ ድዮም ዝበኽዩ ነይሮም? ረመዳን ይቐርኡ፣ ይሰግዱ፣ የብሉ። ኣኽር ረመዳን ክኸውን ከሎ ክበኽዩ ትሪኦም። እንታይ ደኣ ኮይኖም ትብል? ተቐቢሉልና ዶ ኸውን ረቢ? ረበል ዓለሚን ሲ ጸይምና ኣለና፣ ካብ መግቢ፣ ካብ ድብላዕን ካብ ድስተይን ኣቋሪጽና። ሰዓታት ንርኢ ነይርና፣ ኣኺላ ዶ ይኣኸለትን እንዳበልካ ተጠንቂቑ ሰብ ይብል ነይሩ። እዚ ኩሉ እዚ ስኒ ሃል ሊላህ ድዩ ነይሩስ ወላ ርያእ ነይርዎ? ኢዘን እምበኣር እዚ ጉዳይ እዚ፣ እዚ ናይ እኽላስ፣ ሕጂ ናይ እኽላስ ኢልና ክንዛረብ ከለናስ ነቲ እንድበልካየን ሰለስተ ክፍልታት ንዐአን ገዲፍና ቀንዲ ኣበይ ኣተኲርና ንዛረብ ኣለና? ኣብታ ናይ ቀልቢ ማለት እዩ። ወሊዛሊክ እዛ ናይ ቀልቢ ሲ ንሳ እያ እታ ሰብ ዝያዳ ቆላሕታ ክገብረላ መሰረት እያ እሳ እኮ። ነዓም። ኣሳስ እያ። ነዓም። በል ሓንቲ ኣያ ምስ ወረደት፣ الذين يؤتون ما آتوا وقلوبهم وجلة። وجلة። እዚኣ ምስ ቀረኡላ እንታይ ኢላቶም ስትና ዓኢሻ፣ يا رسول الله، هؤلاء الذين يسكرون ويزنون وكذا؟ لا يا بنت الصديق، إنما يصومون ويصلون ويعبدون الله حق عبادته ولكن يخافون ألا يقبل عملهم። ያ ኣላህ። መሊሶም እንዳበኸዩ፣ ያ ረብ ተቐቢሉልና ዶ ኸውን? ድኾነ ረቢ ወፍቐና ሊዓመለ ሳሊሕ ኢሎም ይበኽዩ፣ ይበኽዩ። ናም። መሰለን ረመዳን 6 ወርሒ ክተርፎ ከሎ፣ اللهم بلغنا رمضان ኢሎም ይበኽዩ። ስብሓን። ምስ ኩሉ ከምቲ ዝግባእ ምስ ገበሩ፣ ምስ ጾሙ፣ ቅያሞም፣ ሰላቶም ምስ ገበሩ ኸኣ፣ 6 ሽሁር ይበኽዩ፣ ያ ረብ ተቐበለና እቲ ዓመል ናትና፣ ተቐቢሉልና ዶ ይኸውን ኢሎም ከኣ ይፈርሑ። ስለዚ እዚ ንሕና ዋላ ሓንቲ እዚ ተደቂቕ ስለ ዝኾነ እዩ። ናም። ዳሕራይ ንሳ ንምላኣ እዛ أول من تسعر بهم نار جهنم። ናም። ከዛሊክ እቲ ለይትን መዓልትን ሃፍታም ነይሩ፣ መሳጊድ ይሰርሕ፣ የታማ ይዕቢ፣ ኩሉ ባበል ኸይር ብገንዘቡ ሙሕሲን ዝበሃል ይሰርሕ ነይሩ። ላኪን እቲ ዝገብሮ ነበረ፣ ረቢ ይፈልጦ። ስብሓን። ንምንታይ ዝገብሮ ነበረ? እዚ ኩሉ ኸይራት። ያ ኣላህ። የውመል ቅያማ ረቢ ሓቶ፣ يا عبدي ماذا فعلت؟ ماذا قدمت؟ ሃፍታም እዩ፣ ረቢ ሂብዎ እዩ ገንዘብ። እዋ፣ እዋ። ما من الخير إلا أنفقت في سبيلك። ያ ኣላህ። ኸይር ኣላ ዝበሉኒ ገንዘበይ ዝገበርኩ ኸይር የለን። ኩሉ ዓይነት ኣብ ኣዱንያ ዘላ፣ መስጊድ ምስራሕ ድዩ፣ መኽታኪን ድዩ፣ የጉል ረብና ናይ ምጠላዕ ኣልቀልብ፣ كذبت، إنما كنت فعلت لكي يقال لك كريم جواد، لقد قيل። እዋ። እዚ ተባሂሉ ወሲድካዮ ኣብ ኣዱንያ፣ ሕጂ ሓንቲ የብልካን። ያ ኣላህ። ወታ ሳልሰይቲ ኸማን፣ ናም። ሓደ ሰብ እንታይ ዝገብር ነበረ? ናም። في جهاد في سبيل الله። ጅሃድ፣ እወ። ጅሃድ ከይዱ፣ ሊላህ ኢሉ፣ ጅሃድ ኸይድ ኢሉ፣ ማራ ይዋጋ፣ ለይትን መዓልትን ወገሉ፣ ክንደይ ነገር። ሓታ እስትሽሃድ፣ ሸሂድ ሞይቱ። ሕጂ ሰብ ተገሪሙ፣ ባእ፣ ዝቃተል ከሎ። ላኪን ንምንታይ እታ ንያ ረቢ ይፈልጣ። ስብሓን። يا عبدي ماذا فعلت؟ والله قاتلت فيك حتى استشهدت، حتى قتلت لأجلك፣ እታ ሩሐይ ምእንታኻ ኢለ ኣጥፊአያ። كذبت، إنما قتلت لكي يقال شجاع، شجاع، لقد قيل። خلاص፣ ሓንቲ የብልካ። فهذا أول من تسعر نار جهنم። እዚ ከፍርሃና ኣለዎ። እቲ ንያሲ፣ ናም። ጠብዓን ረቢ ከሪም ረሒም እዩ። ናም። ንሕና ኣስለን እቲ ናይ ኢኽላስ ምሽ ንሰብ ንኸንፍርህ ኣይኮናን። ናም። ላኪን ኩሉ ግዜ ሲ ክንጥንቀቕ ኣለና፣ ኣይዋ፣ ኣይዋ። ዱዓ ክንገብር ኣለና፣ ረቢ ተቐበለና ጥራይ ጌርና ኢልና፣ ኣልሓምዱሊላህ እንኳዕ ገበርና ኢልና ጥራይ ኣይኮናን። ተቐበለና ኢልና ኸዓ ዱዓ ክንገብር ኣለና። እቲ ሰዓት ደኣ እምበር ኣርኪቡና፣ እዚ ጉዳይ እዚ ናይ ኢኽላስ በዚ ናይ ሎሚ ዝጀመርናዮ ጥራሕ ዘይኮነ፣ ኢንሻኣላህ ብዙሕ ኣሓዲስ ኣሎ፣ ኣያት ቁርኣን ኣሎ። ኣብ ድመጽእ ብዝያዳ ድማ ክንትንትኖ ኢና። ረቢ ስብሓነሁ ወተዓላ ንኹልና ኢኽላስ ይሃበና። ክቡራት ኣሕዋተይ ኣሓተይ፣ ናይ ሎሚ ትሕዝቶና ኣብዚ ወዲእና ኣለና። ኢንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ፣ ነስተውዲዕኩሙላህ። ወሰላሙ ዓለይኩም ወራሕመቱላሂ ወበረካቱ።